مدرة دكتور أبي أحمد أبارلاما إثيوبيان تختختي نتبتاتن تمالي على 3 حملة قدماي مينستر إثيوبيان بارلاما بزعبة بزحات قدات مجلس مهابو زفلت كوينو أب حطو أفدق بحرن كونتات سمين إثيوبيان بأتقلالي بقندو دما كونتات تقراي عملكيتو بزحات حطوتات زل على مجلس إتاتيبوم أبتي أما بلا 4 كلتان سروع عاخيبات رخيبو زل علم نتبتاتن زملسوم حطوتاتن نقطبات ستا تحت قرصنا يوصاي زمدناتاتن زتنقفهم كوينو مس زوباوي قدات أتحاحيزو زل علم نتبتات جنا نزوبانا نب حدقنيا أنفت زوسدو تختختي فلسطات متكالو بوزحات تنتن تريتوتاتهم يبلو دكتور أبي أحمد زتنقفهم زبيتاون زوباون قدات بحات إرمسن رئي إثيوبيا بمجبي نفسها نمخال تقاريبا لا 23 مليون زيغاتات أكل بروجكت محبرة ودحنت كوينوم يركبو إثيوبيا أب كلل صومال عدنا غاز مجمران أورح مسكرم فريات كجمر مخانون نيجيراوي هابتام أليكو دانغوتي أب وشتي 4 أوارح أب إثيوبيا فابريكا زمنا ودقعي كتكل مخانو قطبا إثيوبيا لعل متن عبيت يمزقب كمزلو طراي زيكونه كاب شمون تنطب 1 مئتاويت عبيت ناب زحلف عمد أب شمون تنطب 4 مئتاويت أب 2025 مديابو فريات ورق دما كاب 4 تون أب زحلف عمد ناب 37 تون أب زعمت مديابو قليصوم مس وصاي زمدناتاتا تاساسيرو كابزل علم نطبتات بحصيرو دما إثيوبيا أفدق بحري انت زي رخيبة هاجر كتكون أي تخيلنيا قربابت هاجرات مالت إيرترا جيبوتي صومالن لؤلاوين هاجراتين جنكا بدوهتات إثيوبيا كرد ألون إثيوبيا مس قربابت هاجرات زلوا دوبات بنصور زي تحنصص مخانو طنقي مسح حاب يخون كم زلو منግስት ብልጽግና ቀዳመይ ትጥኢት ናይ ምትኳስ መደብ የብሉን ቅዱ ኹይናት ካብ ልምዳዊ ናይ ጎቦታት ውግእ ናብ ዘመናዊ አገባብ ከም ዝተቀየረ ወዘተ ገሊጹም ምስ መግለጺታት ዶክተር አቢ ኣብ ዕቤት ቁጠባ ኢትዮጵያ ተኣሳሲሮም ርእይቶታት ዝህቡ ዘለው ገለ ተንተንቲ ናብ ናይ ነፃ ውድቀት ማለት ፍሪ ፎል ዘመርሕ ዘሎ ቁጠባ ብወሓለ ቁጥርታት ክመላኻዕ ከም ዘይክእልን ወግዓዊ ጸብጻባት አህጉራዊ ማዕከን ገንዘብን ባንክ ዓለምን ብዘረጋግጾ መሰረት ኢትዮጵያ ናብ ከቢድ ቁጠባዊ ዓዘቕቲ ትሽመ ምህላዋ ይገልጹ ኣብ ኢትዮጵያ መንበረ ስልጣን ዝቆጻጸሩ ስርዓታት ካብ ዝልለይሉ ድሙቕ ነጥቢ ምቅንጃው ቁጠባዊ ጸብጻባት ምዃኑ ዝገልጹቶም ተንተንቲ ሰፊሕ መጠን ብልሽውና ስእነት ስራሕ ተደሚርዎ ማሕበራዊ አገልግሎት ተሃገር ኣብ ምድኻ ምህላው ይወቕሱ ካብ ቀደሙን ዝርግሐ ማሕበራዊ አገልግሎታት ኣብ ኢትዮጵያ ናብ ርሑቕ ገጠራት ዝነጻጸሩ ናይ ዓበይቲ ከተማታት ፕሮጀክትታት ጥራይ ምዃኖም ጸብጻባት የመልክት ኣብ ምህናጽ መንግስታዊ ህንጻታትን ናይ ልምዓት ኮሪደራትን ኣተኪሩ 10 ሚልዮናት ዶላራት ዘባኽን ዘሎ መንግስቲ ካብ ርጉእ ኩነታ ኣእምሮ ይውስን ከምዘየሎ ዘረጋግጽ ነቲ ኣብ ገጠራት ኢትዮጵያ ዘሎ ዘስደምም ድኽነት ምዃኑ ወሲኾም የረድኡም ኢትዮጵያ ካብ ዝለዓለ ተለቃሒት ናብ ጠላሚት ዕዳ ሃገር ምስግጋራ እኹል ምስክር ምዃኑ ዘፍልጥ ኮይኑ ጠቕላላ ዘቤታውን ግዳማውን ዕዳ 65.3 ቢልዮን ዶላር ኣሜሪካ በፂሑ ይርከብ በዚ መሰረት ንዛምቢያን ጋናን ተኸቲላ መበል ሳልሰይቲ ዕዳ ኣብ እዋኑ ክትከፍል ዘይትኽእል ኣፍሪቃዊት ሃገር ኮይና ኣላ ጥራይ ዘይኮነ ግዳይ ዕዳኻ ብዘይ ምኽፋል ዝስዕብ መዘዛት ኮይና ኣላ ኣብ ጉዳይ ጂኦፖለቲካ ኣተኪሩ ዝተዋህበ መግለጺታት ዶክተር አቢ አሕመድ መጠንቀቕታታትን ፈኸራታትን ብሓደ ሸነኽ ምሕፀንታታትን ለመናን ድማ በትኻልቃና ዝነበሮ እዩ ኢትዮጵያ ልኡላዊት ሃገር እያ ኣብ ደገ ባሕሪ እንተዘይረኺባ ግን ሃገር ክትከውን ኣይትኽእልን እያ ኢሉ እዚ ብወገን ጎረባብቲ ሃገራት ክኽበር ኣለዎ ክብል ዘጠንቀቕ ዶክተር አቢ ብወገን ኤርትራ ምድላዋት ውግእ ይግበር ከም ዘሎ ዘምስሉ ወረታት ይቃልሑ ኣለዉ በኣና ግን ሓንቲ ጥኢት ኣይትትኮስን እያ ክብል ተሰሚዑ ሕቶ ኣፍ ደገ ባሕሪ እውን ናይ ህልውና ጉዳይ ምዃኑ ብወግዒ ክደጋግም ዝፈተነ ዶክተር አቢ ኣብ ጎረባብቲ ሃገራት ኣተኩሮ ዝሃበ መግለጺታት በቐንዱ ድማ ናብ ኤርትራ ኣነጺሩ ዝሕለፎ መልእኽቲ ኢትዮጵያ ብዘይ ጎረባብቲ ሃገራት ድማ ብዘይ ኢትዮጵያ ክነብራ ኣይክእላን ምባሉ ናይ ባዶ እኩብ ጸወታ ዝምባለታቱ ዘንጸባርቑ ምዃኑ ብዙሓት ተንተንቲ ይጠቕሱ ኣለዉ ሃገሩ ኣብ ሓባራዊ ረብሓታት ዝተመርኮሰ መሰል ምውሓስ ኣፍ ደገ ባሕሪ ከም እተኽብር ከብርህ ዝፈተነ ዶክተር አቢ ድሌታት ኣብ ክንዲ ብጎነጽ ብሰላማዊ መንገዲ ክፍታሕ ከም ዝድግፍ እኳ እንተገለጸ ልኡላውን መትከላውን ህላውነት ኢትዮጵያ ምስ ምውናን ኣፍ ደገ ባሕሪ ጥራይ ከም ዝተኣሳሰር ምግባሩ ታሪኻውን ሕጋውን ክውንነታትን ሓቅታትን ኣብ ግምት ዘየእተወ መርገጽ ምዃኑ ወሲኾም የረድኡም
ካብ ስነ-ኣእምራዊ ኩናት ክሳብ ቁልዕ ጎስጓሳት ኣብ ኣህጉራዊ መድረኻት ዘካይድ ዘሎ ሰልፊ ብልጽግና ኣንጻር ልኡላውነትን መሬታዊ ሓድነትን ኤርትራ ብሓደ ሸነኽ ብቐንዱ ድማ ኣንጻር ስምምዓትን ውዕላትን ኣህጉራዊ ሕጊ ደው ካብ ዝብል ነዊሕ እዋናት ኣውፂሩ እዩ ንኣብነት ኣብ ፓርላማ ቀሪቡ ኢትዮጵያ ምስ ጎረባብቲ ሃገራት ዘለዋ ዶባት ብዙሕ ንጹር ዘይምዃኑ ጠንቂ ግርጭት ይኸውን ከም ዘሎ ብምግላጹ ተኽታኺ መርገጺታት ምዃኑ ብዙሓት ይወቕሱለዉ ዘከራኽር ቦታታት ከም ዘለዉ ኣምሲልካ ዝተዋህበ መግለጺ ውዱብ ሸርሒ ምዃኑን ብኣህጉራዊ ሕጊ ቅቡላት ዝኾኑ ስምምዓትን ውዕላትን ዘቋናጽ ምዃኑ ወሲኾም የረድኡ ኣብ መወዳእታ ጎኒ ናይ መጠንቀቕታን ፈኸራን ነጥብታቱ ናይ ምሕጽንታን ለበዋን ነጥብታት ዘሕለፈ ዶክተር አብይ ዓበይቲ ዓድን መራሕቲ ሃይማኖትን ተሮኦም ክትጻወቱ ከይደቀሱ ክሓድሩ ጸዊዑ